سلام تعنا هبلي زخبركم تخطاتلتي تلفزيون دبص ويان تግራይ ዕለታዊ ዜና እንሆ መሬትና በኃይል ዝወረሩ በህጹጽ ካብ መሬትና እንተ ዘይወጽዮም ለሙውን ከም ሕሉፍ መሰልና በቃልትና ከነረጋግጽና ኢሎም ፕሬዝዳንት መንግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ህዝብ ትግራይ ህዝቢ ከም ህዝቢ ጸላኢሉ ሮቂሑ አይፈልጥንውን ኢሎም አለው ነዚ መግለጺ ተኸታተለ ሪፖርተርና አወጣኝ ብርሃነ ካብ ከተማ መቀለ ከምስዕብ ከቅርቦዩ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል በቋንቋ አማርኛ ዘሕለፈው መልእክቲ ህዝብ ትግራይ ኣብ ዝሓለፉ 8 ወርሕ ንሓይልታት ወፃእ ሓዊሱ ብልፍንቲ ዝተዋደደ ፓኬጅ ጥፍኣት ተቐሪጹ ዝለዓለ ግፍዕ ዋላ እኳ እንተተፈጸሞ ህዝቢ ትግራይ ግን ዝተፈጸሞ በደል ናብ ሕላ ንቐይሩ ዝለዓለ ቃልሲ ብምግባር መሰሉ ኣብ ኢዱ ምእታው ጀሚሩ ኣሎ ኢሎም ወረርቲ ሓይልታት ኣብ ዝሓለፉ 8 ወርሕ ብትዕቢት ካብ ዝሓዝዎ መሬት ትግራይ ውፅእ ተባሂሎም ኣብ ክንዲ ዝወፁ ብጉልበቶም ተኣማሚኖም ንዝለዓለ ጥቃት ክዳለዉ ጸኒሖም እዮም ዝበሉ ዶክተር ደብረጽዮን ሕዚ እውን ብህፁፅ ካብ መሬትና ተዘይወፅኦም ልክዕ ከም ትሕሉፍ መሰልና ብቃልስና ክነኽብር ኢና ኢሎም ህዝቢ ትግራይ ህዝቢ ከም ህዝቢ ጸላኢሉ ሮቂሑ ይፈልጥን ትማሊ ሎሚ ይኹን ጽባሕ ድማ ጸላኢ ህዝቢ ኣምሓራ ክኸውን ኣይኽእልን ዝበሉ ዶክተር ደብረጽዮን ኣብ ስልጣን ዝርከቡ ኣካላት ንውልቀ ስልጣኖም ክብሉ ንህዝቢ ኣምሓራ ናብ ዝኸፍአ ጥቃት የእትውዎ ኣለዉ ኢሎም ካልኦት ኢትዮጵያውያን እውን ዝሓለፉ 8 ወርሕ ኣብ ልዕሊ ህዝቢ ትግራይ ገበን ዝፈጸሙን ኣብ ፍርዲ ዝቐርቡ እጃምኩም ኣወፍቲ እምበር ወራሪ ሓይሊ ዓዲሙ ብልፍንቲ ዝወፈረ ሓይሊ ክስተዓር ዘይከኣለ ቃልሲ ህዝቢ ትግራይ በተወሳኺ ምድላው ከም ዘይሰዓር ፈሊጥኩም ንዓርስኩምን ንታሪክኩምን ዝረብሕ ቃልሲ ተተካይዱ ይሓይሽ ኢሎም ሃለዋትናን ድሕንነትናን ዝቕልጽምና ንድምፂ ወያነ ዝተወለደ ሰብሳብ ኣወጣኝ ብርሃነ ካብ መቐለ ትግራይ ትስዕር ኣብ ዞባ ደቡብ ትግራይ ዓስኪሩ ዝነበረ ሓይሊ ትምክሕቲ ኣምሓራ ብሰራዊት ትግራይ ሙሉእ ብሙሉእ ተደምሲሱሎም ኣብ ተኸባቢ ዘሎ ወኪልና ግርማይ ወልደ ጆርግስ ካብ ከተማ ኣላማጣ ዝርዝሩ ከም ስዕብ ከቅርበዩ ملعني 4 برجرات سراويت تسلفوا جنبار درعيتا بالا بر تخلاي باندرا بحيثات مكلخال سراويت تجراي ملء تدمسسو حراوت تجراي تجراي نمتنات حردق زوالو حيلتات تنكحتي أمحران سراويت فاشيستي عبيين كما عملهم شعرات تقولون تسبيني بالكثارة متبتهم موسن مرخون قوينا ملهم أبدي جنبار تسلفوا برجرات تنكحتي أمحران تدرس برجد منيك برجد أباي برجد ثلاثة ولتنيا برجد سراويت فاشيستي عبيين انتقانوا بركت زوالو موسن قصلن قوينا ملهم محافشو أبدي جنبار كابل سرايرو متكعتات القوينات بركت زوالو تشكركرتن بركت زوالو أجوارن سنكن بحيثات مكل خال سراويت تجراي أبي تعتقد ترنتوعلو بذي ون كبارات كورم على مدى شر بالا باندرا برتخلاي حركوتا كيلن ين توسخ زرزر حبريتا بزمن كتوهابي قال زرزر ولا مردعتا كقربين ندم توان تجراي زغربة تلتاب جرماي ولد جورجيس كاب كتما على مدام حالاتنا دهنتنا بطلتنا تجراي تسأل أبزوانا ويتصنعين إلوك هذين كمتن علي دسنا بطعمي صحي بريقنا خلينا خلينا حنتي انكو هيوتهم نساخ خفلون برخا خيدم ما زم دقنا جغانو تاريخ صريحهم كملسو فلو كمتن علي تحبسنا فرست نايت مال إنيرو تودينا عوتي ليو عبد تجراينا كلتا سلسة جزء سعرنا يوم قطعنا كسعر منا كل جزء خات تجراينا ناتقول لعيخنا ناي قطر العجلات ناي توصل عنا في النورة صلاي إيه كندم سلسلة تردسنا سيد كان هادي متصرع تواقي سعره بجقنة البلد أنا نبتي بعزمة تحلب صحيواتي أنا نبتي زوج شفنا هم يقدرون
حيلهم تزيدهم تسناهم حرهم زي نوصل سلسلة مش كله إيد إنما هاون كأهم عدل زيتون كأهم بيفهموا تدرك إيد نطلع يتصور بس يحرقوا إيد الساعتهم نايبهم يقولوا أنا يبونا نقبر سرنا يولدنا أي تأمر سرحتي يوم تمدقنا صفات تقرأي حطاني زدل تقرأي سعيرة تقرأي تعوت تسعروا ونسكع متقرشة نابخال أوته زيناتاتنا كنسكر أبز تفلاليا كفالات إثيوبيا زركبوا بأشحات زقصرو تغارو يأسرون يقافعون اللوم أب أديس أبا أكاكيك ألتي كفلة كتماطرح لعلي شمون تشح تغارو تأسيرهم كبيد قسة سبعوي مسلات يفتسموم مهلاوون تفليت اللوم كاب عرب حقرات زتملسو تغارون بتغراونتهم تفليهم مسكحكحي قفعتات يبسحهم كمزلون دمس أويانة تغراي تزاريبهم اللوم أبزو قداي توسخلنا ندحننتا حداس نبلا تقراويتي نابرا بيت سبان نممحياش اب سعودي عربيا نيرام اب سعودي بيت ماسرت دما نمزرابو زخبر قفعتات ريايا دحر بزح معلخاتات ناب إثيوبيا مساتوت جن اب سعودي كاب زرايتو قفعي ازيو زباس مقفعتي اب أديس أبابا ترئلام أو كبيد ما أثرت تأثير نير وكل سب كبيد تأثير نانا لين عاوز نعد ما حشنا نانا عاوز يقول قوم إني عاوز بوليس رئينا نهدم نازلنا بابا نقوله يسوي زهدم هو بوليس رئينا نهدم نيرنا عاوز يقول بوليس رئينا خهدم تلنا بقص سمعتنا بقى حما يزلوا أنا خم حانتي تقرويتي بقى حما يسمعنا له كافت سعود من زعمك أو مسار ما حشناش كعزل يخويني أسر أب سعودي زنبرو تقارو تفليوم بتقراوينتهم طرح يأسروا يقفعوا يقافعوا إلون يقتلوا اللو تقراوينت قبن زخونلو زبن نواري ختم أديس أبا زخونت تقراوي تتزارب كان أساسي إذا مخافصة ودز مسؤولو مريت إثيوبيا تساليمو من دقاتهم انت عمل 3 عامات تأثيرهم كابصة ودز كابص المات سناب زخفت المات تأم جيرهم نسلم كتأم جيرهم أب أديس أبان كالوت كبابيتاتني إثيوبيا زنبرو بأشحات زوت صاروا تقارو تفليوم بتقراوينتهم طرح يأسروا اللو بتقارو زولنا تكالاتو ون تعاطين يعصواون اللو تمن اساي شيء خبيج زل حج تمن اساي مغنياتهم ኣብ ጎረቤትና ነይሮም ግሮሰር ዘለዎም ቆልዑ ገለ ወሲዶም ነፋር ተኣስሩ ከኣለው ኣነ 5 ሚልዮን መኪና ሃበም ጭ ጋሪታት ፍሉጣት ነጋሪታት እንዳሃለው ሲኣስርዎም ንግዲ ቤታት ኩሉ ተዓጪ ብዙሓት ኣዋልድ ኣለዋ መናእሰይ ድሕሪ 4-5 ዓመት ሰብዚ ከፊተን ዝነበራ ሕጂ ብጣዕሚ ይኸቢድ ኮይኑ ታተን ገዛ ተዓሺጉ ኣቲረን لا ما نزل له كله نايت قراوي كسيت عزيو ولا بزي أو كله تعزيو سوي هوتيل يعطوا يوم زلوا الساعة يحعن زلوا ما عاد سوي تعصير إني الساعة يزلوا قاو سبتكال كان كله بقى عزوية كان نايت قراوي زلوا سبتكال كله تعزيو دفعي إنه تقراوي تي دفعي زلوا بوق سلستشنفة عم سلزيلا عاوزين إنه تقراوي من ساعة يجمرون هافاتم كندي هافاتم هوني يسروا اللويا أديس أبا خبز ركبا حنت كفلة كتما طرح لعلي شمون تشح استعصروا تقاروا اللو ستا كالات فاششت أبي أحمد نبوتاتنا نديتاتنا كبرو من ماننتو من زنك مسكف زرواتات أبكالمي دقوم يصرفوهم معنى يا يبلون بتعمي يخبيد بتعمي بزو أقاقاي تخفل ختما أي زنبر خبر ديسان استحفظ تقاروس شمون تشح اللو شمون تشح تقاروا اللو زقر مكا مالتي قلتشن حموشم إتنا كابر كانستي اللو كابساو دزمزو شدشم إتن سالاسانا كابي أودا تالو 110 حد أول اللو كاباتن كأتن حموشته عدو عليين أفتح حانت بوتا إذ نقركا أبزاناي أقاقالي تخفل ختما أرقاويان مأخل محبحي እንግሊዛዊ ሚድያ ዴይሊ ሜል በአሽሓት ዝቁፀሩ ተጋሩ እንዳተፈለዩ የእሰሩ ለው ክብል ጸብጺቡ አካል ምጽናት ህዝቢ ትግራይ ዝኾነ እዙይ እከይ ተግባር ኣብ መዛሕተን ከባቢታት ኢትዮጵያ ዝፍጸም ዘሎ እዩ ኣብ ስዑዲ ከበድቲ ግፍዕታት ዘሕለፈት ትግራዊት እውን ካብ ፖሊስ እናተሓበእናና ዘለና ተጋሩ ፍትሕ ንደሊ ብምባል ብልዑል ቁጥዕ ትዛረብ فتح ندلنا انتو قارس فتح ندلنا هاي غيرنا وزي الساعة براراون زي الله تسافير غيخد براراون زي الله عاوزي سغايني ملادا دكتوعتي ما الرأي مساعي اللو زعدي بهجت ألاقي تجارو من بركاهيو نمزجبهم زلنا عوتاتن تاريخنا ندموا تجارو كم زين من بركاخ هي مسكراتنا يوم أديس أبا زلوا تجارون
ካብ ዝበፅሖም ግፍዕታት ንምንጋፍ ናብ ትግራይ ኣትዮም ህንፀት ትግራይ ክቀላጥፉ እዮም ዝደልዩ እዘን ኣብ ኣዲስ ኣበባ ተወሊዳ ዝዓበየ ትግራዋይ ከይቀረ ቆሪጩ ተላኢሉ እዩ ዋላ ገባ በሊዕና ዋላ ጾምና ሓዲራሲ ካልእ ኣማራፂ ከም ዘይብልና ትግራይ ክንዕቢ ከም ዘለና እዩ ዝብልት ኩሉ ትስምዖም እዩ ዝመስልና መንገዲ ክፈጥረ ኣነ መልእኽቲ ከተሓላለፍ ዝደሊ ፋሽስት አብይን ውልቀ መላኺ ኢሳያስን ናብ ዓለም ለኸ መጋባያ ንምቕራብ ኣብ ልዕሊ ተጋሩ ዝተፈጸሙ ገበናት ብኣግባቡ ምስናድ ኢሉ እውን ናብ ዝምልከቶም ኣካላት ምብጻሕ ናይ ኩልና ተጋሩ ሓላፍነት እዩ ድምፂ ወያነ ትግራይ መድሃኔ ግደይ ሃልዋትናን ድሕንነትናን በቐልጽምና ትግራይ ትስዕር بتمساسالي كاب تግራይ ወፃ ዝነብሩ በአሽሓ ዝቁፀሩ ተጋሩ ብአልማሚት ይእሰሩን ትካላቶም ድማ ይዕጾን ከም ዘሎ ተገሊጽሎም ካብ ትግራይ ወፃኢ ኣብ ዝርከባ ክልላት ኢትዮጵያ ዝነብሩ ብዙሓት አሽሓ ዝቁፀሩ ተጋሩ በመንነቶም ምኽንያት በአልማሚት እናተኣሰሩ ከም ዝርከቡን ትካላቶም ድማ እናተዓጸው ከም ዝኾኑን ዴይሊ ሜል ሓቢሩሎም እዚ ማዕበላዊ ዝኾነ ጽዑቕ ወፍሪ ማእሰርቲ ሰራዊት ትግራይ ንከተማ መቐለ ካብ ዝቆጻጸር ጀሚሩ ኣብ ከተማ አዲስ አበባን ካልኦት ከባብታት ኢትዮጵያን ብዝኸፍአ መልክዕ እናተፈጸመ ከም ዝርከብ ዝገለጸም እዚ ዜና ፋሽስቲ አብይ አሕመድ ቅድሚ 8 ኣዋርሕ ንትግራይን ተወረረን ተመሳሳሊ ዝኾነ ሰፊሕ ወፍሪ ማእሰርቲ ይፍጸም ከም ዝነበረ ኣመልኪቱሎም ካብ ትግራይ ወፃኢ ዝነብሩ ተጋሩ ግፍዒ ወሪድዎም ንፖሊስ ምዝራብ ኣብ ዘይኽእልሉ ብርኪ ከም ዝርከቡ ንትግራይ ሪኦም ዘይፈልጡ ወገናት ከይተረፈም ብሽም መንነቶም ግዳያት እቲ ብሰፊሑ ይፍጸም ዘሎ ማእሰርትን ግፍዕን ከም ዝኾኑን ብዙሓት ድማ ካብ አዲስ አበባ ወፃኢ ሃዲሞም ከም ዝኸዱን እቲ ጸብጻብ ሓቢሩሎም ኣብዚ ሕዚ እዋን ኣብ አዲስ አበባ ጥራሕ ተወለድቲ ትግራይ ዝውንንዎም ብኣማይ ዝቁፀሩ ካፌታት ባራት ኣብያተ ብልዕን ካልኦት ትካላትን ብዘይገለ ምኽንያት ከም ዝተዓጸውን ከም ዝተዓሸጉን ማሕበር ጠበቃታት ተጋሩ ኣፍሊጦም ኣለዉ ተስፋይ በርሀ ዝተባሃሉ ጠበቃ ብዙሓት ተጋሩ ካብ ገዝኦም ካፌታት ሹቃትን ኣውቶቡሳትን መለለይ መንነቶም እናተርአየ ወይ ድማ ትግርኛ ስለተዛረቡ ጥራሕ ከም ዝተኣሰሩ ብዓሰርተታት ኣሽሓ ዝቁፀሩ ተጋሩ ኣብ ቀይዲ ከም ዝርከቡን ሃልዋቶም ድማ ከም ዘይፍለጥን ገሊጾም ኣለዉ خبر وزبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو حلواتنا دحننتنا بقل امنا قلزمنا زي طوى بحايلي من قد نتحكم عنا صبرو ببلحات نصبرو بعقلي زيناتاتنا حزون النقص اليوم ኣብ ትግራይ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉ ውድብ ሕብራት ሃገራት ተጸዊዕሎም ኣብዚ ሕዚ እዋን ኣብ ትግራይ 4 ሚልዮን ሰባት ህጹጽ ሓገዝ ምግቢ ከም ዘድልዮምን ነዞም ወገናት ዘድሊ ሓገዝ ንምብጻሕ ድማ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉን ውድብ ሕብራት ሃገራት ትማሊ ኣብ ዘውጽኦ መግለጺ ኣመልኪቱሎም ፕሮግራም ምግቢ ዓለም ከም ዝሓበሮም ሓገዝ ምግቢ ዝሓዛ 50 መኻይን بقدم تمالي نام مقالة كم زعتوان أب من قد دما بحيلتات فاشستي أبي أحمد بزح عن كفكفات كم زبط حنن عفليت أملهم اتن حجز مقبي حزن مقالة زعتوان مكاين بزحن زت حلال خن تفتشيو تغير لن كوجن كجبر عين منبرون ناتي زلوت قلب نمملع دحر حزي كم زين زبلا حجز مقبي زحزا مكاين ما علتاو كنوافرينام سلازي ناب تግራይ سلوطن مچون زخونه متحلل في አገባብ ንኽፍጠረልና ኢና ንጽውዕ በመባል ወሃብ ቃል ፕሮግራም ምግቢ ዓለም ታምሰን ፍሪል ሓቢሮም ኣለዉ እተን ሰብኣዊ ሓገዝ ዝዓና መካይን ፕሮግራም ምግቢ ዓለም ካብ ዓፋርን ሰመራን ተበጊሰን መቐለን ምብጻሕ 4 መዓልትታት ከም ዝወድአለንን ነፍስ ወከፍ ዝተሸከመ ጽዕነት ድማ ኣብ 10 ቦታታት ዝተሓላለኸን ብዙሕ ግዜ ዝወድአን ተፍትሽ ከም ዝተገበረሉን ዝገለጹ እቶም ወሃብ ቃል ነቲ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ መዓልታዊ 100 መካይን ክዋፈራ ከም ዝግብኦን እቲ ሕዚ ኣብ ጉዕዞ ዝባኸን ዘሎ ግዜ ብፍርቂ ክንኪ ከም ዘለዎን ተዛሪቦም ኣለዉ بخالق وجن أب تجري تكالات عنا ملؤ نملؤ كم زعنوا ودبت عنا علم أفليت لهم درجة أب كلهم تكالات عنا تجري زنبرم ناو تحكمنا نقرباتن كم زعنون كم زتوصلون ون ودبت عنا علم حابير لهم أمريكا أب لعلي من قصتات إثيوبيان إيرتران أب تجري بزفت أموهم براس عليه سجمت كم زوصد أفليتهم
መንግስቲ አሜሪካ ትማሊ አውዞጾ መግለጺ ቻይና አብ ሃገራ አብ ልዕል ዝርከቡ አባላት ኦይጋር ዝተባሃለ ዓሌት ብዝፈጸመቶ ምጽናት ዓሌት ስጉምቲ ከም ዝተወሰደላ ከምኡውን መንግስቲ ኢትዮጵያን ኤርትራን አብ ምዕራብ ትግራይ ምብራስ ዓሌት ከም ዝፈጸሙን በዚ ድማ አብ ልዕሊ መንግስትታት ክልቲአን ሃገራት ተወሳኺ ማዕቀብ ከም ዝግበር ዕላዊ ገይራላ ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ቅድሚ ሕዚ ንኮንግረስ አሜሪካ አብ ዝሃብዎ ቃል ምስክርነት አብ ምዕራብ ትግራይ ምብራስ ዓሌት ከም ዝተፈጸመ ሓቢሮም ከም ዝነበሩን ነዚ ስዒቡ ሃገሮም አብ ልዕሊ ዝተወሰኑ ሰበስልጣናት እገዳ መገሻ ከም ዝገበረትን ደ ኢኮኖሚክስ ታይምስ ዝተባሃለ ዕላዊ ጋዜጣ ህንዲ ሓቢሩሎም መምሕዳር ጆ ባይደን አብ ምዕራብ ትግራይ ምብራስ ዓሌት አብ ልዕሊ ዝፈጸሙ መንግስትታት ኢትዮጵያን ኤርትራን ተሪር ስጉምቲ ከም ዝወስድ አጠንቂቆሎም አብ ደቡብ ሱዳንን ሚኒማር ውን ተመሳሳሊ ስጉምቲ ከም ዝወስድ እቲ መምሕዳር ከም ዘፍለጠ እቲ ዜና አመልኪቱ አብ መወዳእታም አብ ትግራይ ዝተፈላልዩ ግፍዕታት ጥቃታትን ጥሕሰት ሰብአዊ መሰላትን ዝፈጸሙ አካላት ተሓተትን ክኾኑን እሱ ባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ድማ ካብ ትግራይ ብዝተረጋገጸ መንገዲ ንኽወፅእን ውድብ ሕብራት ሃገራት ወሲኑሎም ላዕለዋይ ኮሚሽን ሰብአዊ መሰላት ውድብ ሕብራት ሃገራት ኣብተን ዝሓለፋ 8 ኣዋርሕ ኣብ ትግራይ ኣብ ልዕሊ ሰላማውያን ወገናት ንዝተፈጸመ መርሸንቲ ጾታዊ መጥቃዕትን ዝተፈላልዩ ግፍዕታትን ብፍላይ ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ዓለም ለኸ ሕግታት ብምጥሓስ ንዝፈጸምዎ ጥቃታትን ጥሕሰት ሰብአዊ መሰላትን ብትረት ኮኒኑሎም እቲ ኮሚሽን ኣብ ዘመሓላለፈ ውሳነም ኣብ ትግራይ ዝተፈጸሙ ግፍዕታት ጥቃታትን ጥሕሰት ሰብአዊ መሰላትን بمولኦም ብዘይገደብን ዘይሻራዊ ኣገባብን ንኽጻረዩ ወሲኑሎም ከምኡውን እቶም ግፍዕታት ጥቃታትን ጥሕሰት ሰብአዊ መሰላትን ዝፈጸሙ ኣካላት ተሓተትን ክኾኑ እቲ ኮሚሽን ወሲኑሎም ብዘይካዚ ኮሚሽን ሰብአዊ መሰላት ውድብ ሕብራት ሃገራት ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ካብ ብወራር ዝሓዞ መሬት ትግራይ ብዝተረጋገጸ መገዲ ከይወዓለ ከይሓደረ ንኽወፅእ ከም ዝወሰነ አልጀዚራ ጸብጺቡሎም ላዕለወይቲ ሓላፊት እቲ ኮሚሽን ብዛዕባ እቲ ኣብ ትግራይ ኣብ ልዕሊ ሰላማውያን ወገናት ዝተፈጸመ መርሸንቲ ጾታዊ መጥቃዕትን ዝተፈላልዩ ግፍዕታትን ኣመልኪቱ ዝግበር ከይዲ ምጽራይ ኣብ ዝቕጽል መስከረም ኣብ ዝግበር ዋዕላ ጸብጻብ ንኽቕርባ ብተሳተፍቲ ዓለም ለኸ ኣኼባ ሰብአዊ መሰላት ውድብ ሕብራት ሃገራት ተኣዚዘን ኣለዋ እምበኣር ከዚ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና ብኻልኦት ተመሳሰልቲ ዛዕባታት መሊስና ክንጋነኢና ክሳብ ሽዑ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር